سلام كميك أنهم زخبركم تعذبتنا نلومون كم تلمود بحد شهر استيحي زلكم متئز الله أبز حالة فهم زرعنا يو كمي جيرنا كبدنا نتفق زبل نيرو فتنو مون تاي لو تخم زرحبكم ولود ما تحفوا لي نامنا يلو مرستنا هاتوكم كلاتنا تغمي ماين فلتوينا جن كندي كابانا اينا بتخكل ماين ستي ماين بار 9% نا أكلاتنا يشوفن أزجن بفللي عدمينان زلنا يا أكلا وبقعتني فلاليو عدمينان أشتن تخينا يوسخي كسب 75% يبتصح عدمينا كاب 5 كسب 6 تخينو جن ناب 5% جت يورد اتخالق كا صوتاي أوالد زبزح % كلو أودات كاز وحد يحزو بكبدت كنرؤي خلنا ها زلعلي كبدت زلوم سبات زبزح ما يهلوم ما ينبار استفلالي تغمي زلو مبزحتينا ونفلتون خونينا نمزهاخري ماي نمحقق مقبي حقزناي ازيز خونكا قداماي اوشت مقبي زلو نطره ነገር ኦብዘርቭ ይገብሮ ማለት ከምስተ ገብሮ ከቦታና ቦታውን ትራንስፖርት ንخግበር حقزناي አስተውዒልኩም ተኾንኩም ሓደ ጊዜ ሰባት ጽቡቕ መግቢ እንዳተመገቡ ክነሱም ግን ከአብ አካላቶም ለውጥ አይህሉን ازيز خونكا بግቡእ ማይ ስለዘይሰትዩ ካለ ናይ ማይ ጥቕሚ ኸ ኣብ ቆርበትና እዩ حنسب أب قربتنا ماي بجوبو زين ستين تخينا قربتنا يدرقي كم مدرق حليفون نيمش بشاب بحرية متيو مسعد من زمت مش بشاب جن تغمية بلو كالت تغمناي ماي ناي أكلتنا مقات محلاوي إزز جبركا أم مقات بوتا مسنهلو يرهت النايو أب أكلتنا زلو فساسي وسخ إزي بمقبار كا ناي أكلتنا مقاتي عريلنا كالي ماي زتغمنا نكبدت مقناسيو إزز جبركا ماي زلوم ويكا ناي ماي عقنهم لعل زخونو مقبتات فرطة خون خيل ويكا تخلطو خون خيلو أبن مقبلهم جيزي كالتفنا سلنتأقبي إزز خون كا أوبزرب منو خقبر بزوح جيزي سلازواسدو ننوح زبالا جيزي سلنتأقبي سلازي زغولو تغمي كنركب ببسحي ماي مستيكر ليناي مصنعتي كم زريوغن كم 100 سوات اتوم 9 ماي بقبو كم زين ستيو زرينا أبناي لومي بروغرام نمبر ماي كنست كلنا نسرهم 5 دقيقاتنا هنري بحمشاي مسن نجمر ماي بحيل مستاي كنبل كلنا انتايو لابنت بزح مواعويتات نرى نخون ويكا اب TV بروغرامات رينا هنكون نخل ويدما سب تقيموني لنا خون نخل كم زيوم نقرات كيت أمانا تقدينا كنست كلناي كاب قدم جميرنا نفلتو حدا نقرالو أما عالتي حدا سب كلتا لترو ماي كست اللوان يبهال جن كند منتاي اندا قبرناي مجمرة انت وحدا كلتا لترو يزبل جن زلينا ناي ماي متن ناوالد 9 برጭቆ ناودر ድማ ክሳብ 13 برጭቆ ኣብ መዓልቲ ክንሰቲ ኣለና ይዝብል እዚ እውን ብዕድመ ይፈላለዩ ህፃናት ምስ ንኸውን ካብ 5 ክሳብ 6 برጭቆ እሆሉ ካልእካ ኣብ ግዜ ጥንሲ ወይ ጸባጡ ባደ ነጥቡ ጸባጡ ባደ ተጥቡ ኣደ ምስ ትኸውን ዝለዓለ ማይ የድልያዩ ካብ ዝነበሮም ውሳከልናይ ማለት እዩ ካልእካ ኣውዒ ወይ ድማ ሙቐት ቦታ ምስንህሉ ካብ ሰውነትና ብዝተፈላለየ መልክዑ ማይ ይውገድ ቀዳማይ ብርሃጽ ክንዛረብ ከለና ብሽንቲ ስለዚ ነዚ ዝወፀ ማይ ክንትከወለና ኣብ ሙቐት ቦታ ብዙሕ ግዜ ስለዘርህፀና ካብቲ ዝነበሮ ማይ ዓቐን ክንውስኽ ኣለና ማለት እዩ እቲ ካልእ ብዙሕ ኣካላዊ ምንቅስቓስ ንገብር እንተኾይና ካብ ንቡር መጠን ማይ ምስታይ ከለና እዩ እዚ ከም ዘለዎ ኮይኑ ካብ ዓቐን ንላዕሊ ማይ ንሰቲ እንተኾይና ግን ሃይፖናትሪና ዝተባህለ ፀገም የምፀልና እዩ እንታይ እዚ ሃይፖናትሪና ንብሎ ናይ ጨው መጠን ኣብ ኣካላትና ክውሕድ ከሎ እዩ ጨው ንብሎ ሶዲየም እዩ ስርሑ ድማ ኣብ ውሽጢ ወሃዮታትን ደገን ዘሎ መጠን ጨው ምምጥጣን እዩ ስለዚ ናይ ሶዲየም መጠን ኣብ ኣካላትና ክውሕድ ከሎ ካብ ደምና ፍሉድ ናብ ወሃዮና ይኣቱሞ ብሰንኪ እዚ ድማ ወሃዮታትና ይሓብጡ እዞም ወሃዮታት ናይ ኣእምሮ ወሃዮም ዝኾኑ ብጣዕሚ ሓደገኛ እዩ ዝኸውን ክሳብ ሞቱን ከብፅሓና ክእል እዩ ስለዚ ንሰትዮ ማይ ካብ ምጥቃም ሓሊፉ ክሳብ ሞቱን ከብፅሓና ይኽእል እዩ ከመይ ክንሰቲ ኣለና ዝብል ምስ ንርኢ እቲ ናይ መጀመርያ ናይ ጽምኢ ስምዒት እዩ ጽምኢ ዝስማዓና ከመዩ ኣእምሮና ካብ ኣካላትና ካብ 2 ክሳብ 3% መጠን ማይ ምስ ዝስእን ጎዲሉንሎ ሃቡኒ ዝብለሉ መንገዲ እዩ ስለዚ ከምዚ ስምዒት ክስማዓና ከሎ ማይ ክንሰቲ ኣለና ሓደ ሰባት ኣይጸምኣናን ይክብሉ ይኽእሉ እዮም ሓደ ሰባት ኣይጸምኣናን ይክብሉ ይኽእሉ እዮም ግን ፈሳሲ ከም ዝወሓደና ከመይ ጌርና ክንፈልጥ ንኽእል ቀዳማይ ሽንትና እዩ ሽንትና ሕብሩ ቢጫ ምስ ዝኸውን ወይ ከዓ መጠኑ ምስ ዝውሕድ እዩ
እቲ ካልእ ከዓ ኣፍና ምዝደረቕ እዩ ብፍላይ ከዓ ኣካታቲልና ማይ ንጥቀም ሰባት እዚ ነገር እዚ ብብዝሒ የጋጥመና እዩ ስለዚ እዚ እውን ከም ዘድለየና ንፈልጠሉ መንገዲ እዩ ካልእ ከዓ ቆርበትና ምድራቕ ከንፈርና ምድራቕ ምዝህልዎ እዩ ወይ እውን ርእስና ምዝሕመና ናይ ድኻም ስምዒት ወይ ከዓ ድቃስ ነብዝሕ እንተኾይና እዩ እዞም ስምዒታት እንተለዉ ማይ ምስታይ ከልየና እዩ ማለት እዩ ስለዚ ቀቀልጢፍና ማይ ክንሰቲ ይግባአና ግን መጠኑ ክንልክዖ ኣለና ማለት እዩ ራብዓይ ጌጋ ከዓ ብቕልጡፍ ምስታይ እዩ ማይ ክንሰቲ ከለና ግጥም ነብሎ እንተኾይና ብርግጽ ጥዑም እዩ ግን ከዓ ሕማቕ እዩ ምክንያቱ ብቕልጡፍ ኣብ ንሰትየሉ ግዜ ነብስና ካብቲ ክቕበሎ ዝኽእል ንላዕሊ ስለ እንህቦ ቀልጢፉ ኩሊትና እዚ ተረፍዩ ወይ ድማ ኤክሰስ ኢሎ ስለ ዝሓስብ ቀልጢፉ ናብ ሽንቲ ይሰዶ ንሕና ድማ ቀቀልጢፍና ሸቓ ክንመላለስ ንውዕል ማለት እዩ ስለዚ ክነስተውዕለሉ ይግባእ እሞ ኸመይና ክንሰቲ ዝብል ሕቶ ድማ ቀዳማይ ግጥም ኣቢልና ምስታይ ንፈቱ እንተኾይና ነብስናን ምቁፅጻር እቲ ንሰትዮ ማይ ኣብ ጸቢብ ኣፉ ኣቕሓ ብምግባር ወይ ድማ ምጥቃም እዩ ክንሰቲ ከለና ከዓ ብዝተኻለና መጠን ወይ ካብ 50 ክሳብ 90 ንንእሽተይ እንዳማዓጉና መውዓል ይጠቕመና እዩ በዚ ከዓ እቲ ንደልዮ ጥቕሚ ክንረኽበሉ ንኽእል ኢና ማለት እዩ ሳልሳይ ጌጋ ማይ ክንሰቲ ከለና ጠጠው ኢልና ወይ ድማ እንዳጎይና ምስ ንሰቲ እዩ እዚ እውን ሓደ ካብቶም ጌጋታት እዩ ንምንታይ እንተይልና ሰውነትና ክልተ ዓይነት ነርቨስ ሲስተም ኣለዎ ፓራሲምፓታቲክን ሲምፓታቲክን ንብሎም እዚ ፓራሲምፓታቲክ ንብሎ ብኻልእ ሽሙ ረስት ኤንድ ዳይጀስት ወይ ከዓ ዕረፍትን ምሕቃቕን እዩ ክንድቅስ ከለና መግቢ ክንሕቅቕ ከለና ዝነጥፍ ኮይኑ ሲምፓታቲክ ንብሎ ድማ ብኻልእ ሽሙ ፋይት ኤንድ ፍላይት ንብሎ እዚ ከዓ ክንስንብድ ከለና ወይ ድማ ልብና ህርመት ክውስኽ ከሎ ዝፍጠር እዩ ስለዚ ክንጎይ ከለና ወይ ከዓ ጠጠው ክንብል ከለና ሲምፓታቲክ ንብሎ ነርቨስ ሲስተም እዩ ዝነጥፍ ማለት እዩ ክልቲኡ ብሓንሳብ ክነጥፍ ኣይከልን እዩ በዚ ሰዓት እዚ ማይ ክንሰቲ ከለና ቀዳማይ ቀልጢፍና ኣይንረውን ኢና ስለዚ ብብዝሒ ኢና ንሰቲ እቲ ካልእ ከዓ ናይ ምሕቃቕ መግቢ ስርዓትና ብግቡእ ኣይሰርሕን እዩ ማይ እምበኣር ንውሽጢ ምስ ኣተወ ናብ ዝተፈላለዩ ክፋል ኣካልና እዩ ዝኸይድ ናብ ሳምቡና ቅልጽምና ልብና መለጋግቦና ይኸይድ እዩ ብፍላይ ግን ጠጠው ኢልና ብንሰትየሉ ግዜ ብጣዕሚ ብዙሕ ማይ ዘይረክብ ክፋል ኣካልና መለጋግቦና እዩ ስለዚ ምስ ግዜ ኣርትራይትስ ንብሎ ናይ ጉልበት ሕማም ይዳርገና ማለት እዩ ዓበይቲ ሰባት እውን ይብሉናዮም ማይ ብጠጠው ካይትስተ ንበሃል ኢና ምስ ግዜ ኣርትራይትስ ስለ ዘምፀልና እዩ እቲ ካልእ ከዓ ኩሊትና ናይ ደም ምፅራይ መስርሑ ጠጠው ኢልና ብንሰትየሉ ግዜ ኣይካይድን እዩ ስለዚ ኣካልና ብኩሊትና ከጻርዮ ዝግብኦ ረስሓት ይቐምጦ እሞ ኣብዚ ግዜ እዚ ፀፀር ወይ ድማ ረኽሲ ይገብረልና ማለት እዩ ካልኣይ ዝሑል ማይ ምስታይ እዩ ካብ ፀሓይ መፂና ኣብ ገዛ ንኣትወሉ ግዜ ዝሑል ማይ ምስታይ ኣዝዩ ደስ ዝብል እዩ ዝሑል ማይ ሙሉእ ብሙሉእ ሕማቕ ዘይኮነስ እንታይ ደኣ ዝጠቕመሉ ግዜ እውን ኣሎ ንኣብነት ኣካላዊ ምንቅስቓስ ኣብ ንገብረሉ ግዜ ኣካላትና ብጣዕሚ እዩ ሙቐት ዝውስኽ ኣብዚ ግዜ እዚ ኮፍ ኢልና ዝሑል ማይ ምስ ንሰቲ እቲ ሙቐት ካብ መጠን ንላዕሊ ንኸይሓልፍ ይሕግዘና ማለት እዩ ስለዚ ብዝተወሰነ መልክዑ ናይ ኣካላትና ሙቐት ይዕርየልና እዩ ዝሑል ማይ ምስታይ ግን ቀዳማይ መግቢ ክንበልዕ ከለና ንበልዖ ዘለና መግቢ እንታይ እዩ ቅብኣት ዘለዎ መግብታት ኣብ ንበልዓሉ እዋን ዝሑል ማይ ንሰቲ እንተኾይና ሶሊፋይድ ይገብሮ ወይ ከዓ የጠንክሮ እሞ ድሓር ንምሕቃቕ ኣሸጋሪ ይኸውን ካልእ ከዓ ኣብ መግቢ ብዙሕ መጽናዕቲ እኳ እንተዘይተወስደሉ ግን ቬጋስ ነርቭ ዝተባህለ ነርቭ የበርትዖ ወይ ከዓ የንቀሳቕሶ እዚ ቬጋስ ነርቭ እንታይ እዩ ህርመት ልብና ዝቋጻጸር እዩ ስለዚ ዝሑል ማይ ኣብ ንሰትየሉ ግዜ ብዝተወሰነ መልክዑ ህርመት ልብና ይቕንስ እዩ ኢሉ እዩ ዝሓስብ ኣብ ቀዳማይ ደረጃ ዝቕመጥ ድማ ብዙሕ ግዜ ጌጋ ንገብሮ እንታይ እዩ ቅድሚ መግብን ድሕሪ መግብን ማይ ምስታይ እዩ ልክዕዩ ማይ ክንሰቲ ኣለና ክሓንቀና እውን ስለ ዝኽእል ግን መዓስ እዩ ልክዕ መግቢ ክንምገብ ከለና ወይ ከዓ መግቢ በሊዕና ውድእ ምስ ኣበልና ንሰቲ እንተኾይና ጌጋ እዩ ንምንታይ ቀዳማይ ልክዕ መግቢ ምስ ተመገብና ነብስና ወይ ድማ ጨጎራና ነቲ መግቢ ንምሕቃቕ ጁስ የመንጩ እዩ ስለዚ መግቢ ድሕሪ ምብላዕና ይኹን ቅድሚ ምብላዕና ንሰትዮ ማይ ነቲ ጁስ የቕጥኖ እዩ ማለት እዩ ሰዓቱ ሓልዩ ክሓቅቕ ዝግብኦ መግቢ ኣይሓቅቕን እዩ ኣብ ጨጎራና እውን ንነዊሕ ግዜ ይቕመጥ እሞ ከብዲ ምንፋሕ ዝኣመሰሉ ስምዒታት ይበዝሑ ማለት እዩ መዓስ ንስተ ንዝብል ሕቶ ቀዳማይ መግቢ ቅድሚ ምብላዕና ንሰቲ እንተኾይና ብዙሕ ግዜን
ንክብደት መቕናስ ቅድሚ መግቢ ማይ ክንሰቲ ኣለና ክበሃል ንሰምዒና ግን ኣብዚ ክንርስዖ ዘይብልና መግቢ ክንበልዕ ከለና ናይ ጽጋብ ስምዒት ኣብ ኣእምሮና ክላኽ እንተወሓደ 20 ደቂቕ የድልዮ እዩ ስለዚ ሓንሳብ መግቢ እንዳበላዕና ክሳብ ናይ ጽጋብ ስምዒት ስማዓና ክንጽበ ይብልናን ምክንያቱ እዚ ጸጊበ ዝብል ስምዒት ዝመጽእ ሽዑ ስለ ዝኾነ ማለት እዩ ስለዚ መግቢ ቅድሚ ምብላዕና ቅድሚ 30 ደቂቕ ማይ እንተንሰቱን ንኣእምሮና ብዙሕ መግቢ ከም ዘይልዮ ኢና ንነግሮ ዘለና እንተ በላዕናውን ብዙሕ ኣይክኸውንን እቲ ካልእ ከዓ ድሕሪ መግቢ ንሰትዮ ማይ እንተወሓደ 45 ደቂቕ ፍልሊ ክህልዎ ኣለዎ ስለዚ እዞም መንገድታት ብምጥቃም ቅድሚ ሕጂ ንሰትዮ ዝነበርና ኣገባብ ኣሳታትያ ብምቕያር ማይ ነቲ ዘድልዮ ዕላማ መዋዓል ይከኣል እዩ ማለት እዩ ንሎሚ ዘዳለኸልኩም በኣር እዚ መስል ነይሩ ኣብ ዝቕጽል ብኻልእ ትሕዝቶ ክሳብ ንራኸብ ሰሰና ይንሁልና